ሎሚ ካብቲ ኣብ መንጎ ዘጋጠማኒ ዝተፈላለየ ፈተናን ሕማም ካንሰርን ኣብዚ ግዜ እዚ ናጻ ስለ ዝኾንኩ። ሜሪ ኢንተርቴይንመንት ኤንድ ቪድዮ ፕሮዳክሽን። ዘለዋ ዘብለጭልጭ ሽልማት ገይራ ኣወናዊናትና እያ። ነቲ ትንሳኤን ህይወትን ኣነ እየ ዝበለ ኣምላኽ ረሲዐ፣ ምሩኽ ፍቕራ ኮይነ፣ ብመንፈንጠራ ሓጢኣት ተታሒዘ፣ ህይወት ከተግዝመኒ ምጽባየይ ድማ ነቲ ዕሽነተይ ዝያዳ ዘጉልሕ እዩ። ተስፋታተይ በኒኑ ገጸይ ብማዳ ምስ ተኸድነ፣ ድንን ድንን ክብል ከይተርፍ ዘኽቲመ፣ ናባኺ ክመላለስ ቁሩብ እንተፈኾሰለይ፣ ኣይክርስዖን እየ ኩሉ እቲ ዝገበርክለይ። መድሃኒት ዘይብሉ ሕማም ምስ ለገበኒ፣ ዓይኒ ዓይኒ ሰብ ክጥምት ዓቕለይ ጸቢብኒ። ብቐጥታ ናብቲ ሓሓሊፈ ዝሕንጥጠሉ ዝነበርኩ ናይ ስነ ጽሑፍ ደብተር እየ ተመሊሰ። ኣብ ሃገረ ኣሜሪካ ካሊፎርኒያ ኦክላንድ እትርከብ ቤተ ክርስቲያን ደብረ ሰላም መድኃኔ ዓለም ኦክላንድ ብምዃን ድማ ነቲ ድኽመትን ጌጋን ዝበዝሖ ጽሑፋተይ እናተኣረምኩን እናተምሃርኩን ክእክቦ ድሕሪ ምጽናሕ፣ ሎሚ ካብቲ ኣብ መንጎ ዘጋጠማኒ ዝተፈላለየ ፈተናን ሕማም ካንሰርን ኣብዚ ግዜ እዚ ናጻ ስለ ዝኾንኩ፣ ንምስጋናን ህያብን ክትኮነለይ መኽሊተይ ሰይመ ብመልክዕ መጽሓፍ ሰሪዐ ኣዳልየ ኣለኹ። ክኸይድ፣ ክጸንሕ ብዝብል ሓሳበይ ክመቓቐል መዓስ ገዲፍካኒ ዘኽታም ንኽኸውን። ንዓ ምስ ዓበይ እንትርፎ ርኽሰት ዝተፈደኸዎ የለን። በቃ፣ ጎቦ ጎቦ ክብል ነዛ ንህይወተይ ኣብ ገምገም ኣንጠልጢለ ሓዲግ ገዲፈያ። ወሰን ወሰን ክብል ተጎዝጊዘ ዓለም፣ ምሉኽ ፍቕራ ኮይነ ፍትወታ ክግዘም። ህይወት ክንስኻ ካብኣ ህይወት ደልይ፣ ዘይንትርፎ ርኽሰት ካልእ እንታይ ተፈድየ? ወሰን ወሰን ክብል ተጎዝጒዘ ዓለም፣ ዕዙዝ ፍቕራ ኮይነ ፍትወታ ክግዘም። ህይወት ክንስኻ ካብኣ ህይወት ደልየ፣ ዘይንትርፎ ርኽሰት ካልእ እንታይ ተፈድየ? ሕጂ ቀጺልና ነቕርቦ መደብ ድሕረ ባይታ ናይ ደራሲ ናይ ሓውና መሓሪ ማለት እዩ። ብሓውና ተስፋልደት ክቐርብ እዩ። መሓሪ፣ ውዑይ፣ ረባሺ፣ መዕገርገሪ። ብሕማምን ጭንቀትን ዓቕለይ ምስ ጸበበኒ፣ መን ነይሩኒ ብዘይካኺ ኣብ ጎነይ ዝኾነኒ? እስጎመይ፣ መን እንታይ ከም ዝብለኪ እኮ ኣይፈልጥን እየ። ሰይቲ ሓዉ ንመሓሪ ማለት እያ ዝተዳለወት ንእሽተይ ህያብ ንሓውና መሓሪ ኣላ እሞ። ሕጂ ንሪኦ ዘለና መሓሪ ካብቶም ሃገራዊት ጋንታ ኤርትራ ዝተወከሉ በይኑ መሓሪ ነቲ ውድድር ዝፈጸመ እዩ። እታ ርእሳ ክብል ኢላ እያ ክተንብበ መኽሊተይ ትብል መጽሓፍ ጽሒፉ ኣሎ መሓሪ ሓውና። እግዚኣብሔር ዝገበራ መዓልቲ እዚኣ እያ እሞ ደስ ይበለና። ተመስገን ኣምላኸይ ብኣማን ኢልካ ንኹሉ ዛዚምካዮ። እግዚኣብሔር ዝገበራ መዓልቲ እዚኣ እያ እሞ ደስ ይበለና። ሕጂ ንሪኦ ዘለና መሓሪ ኣብ ደቀምሓረ ስጋብ 11 ክፍሊ ተማሂሩ። ሽዑ ብብሽክለታ ጽቡቕ ስለ ዝሰጎመ ናብ ኣስመራ ምስ ጋንታ ኤሪቴል ተጸንቢሩ ትምህርቲ ኣብ 11 ክፍሊ ጠጠው ኣቢሉ። ኣብዚ እንዳሃለወ ኸኣ ናብ ዓባይ ጋንታ ሰምበል ተሰጋጊሩ። ምስ ሰምበል እውን ጽቡቕ ናይ ውድድር ግዜ የሕሊፉ። ኣብ ሰምበል እንዳተወዳደረ ከሎ ምስ ሓንቲ ዓባይ ክለብ ናይ ደቡብ ኣፍሪቃ ፕሮታች ትበሃል ክለብ ተጸንቢሩ። እዚ እንዳኾነ ከሎ ግን ምስ ሃገራዊት ጋንታ ብቐጻሊ እንዳተማረጸ ይወዳደር ነይሩ። መሓሪ ኣብ 2022 ኣብ ፍራንስ ቱር ዱ ፍራንስ ናይ ትሕቲ 21 ዓመት ቱር ላኣቨነር ኢሎም ዝፅውዕዎ ቱር ዱ ፍራንስ ናይ ትሕቲ 21 ዓመት ምስ ሃገራዊት ጋንታ ተወዳዲሩ። ካብቶም ሃገራዊት ጋንታ ኤርትራ ዝተወከሉ በይኑ መሓሪ ነቲ ውድድር ዝፈጸመ እዩ። መሓሪ ግን በቃ ናይ ዓለም ነገር ኩሉ ነገሩ ምትንታን ኣየድልዮን እዩ። መጽሓፍ ከተንብብዎ ኢኹም። ኣብ ዝኾነ ነገር ናይ ዓለም ነገር በቃ ናይ ዓለም ነገር እኹል እናበለ ብንብዓት ዝሰርሕ ሓውናን እዩ ማለት እዩ። ንዓይ ድማ ንእሽተይ ሓወይ ማለት እዩ። ስለዚ እግዚኣብሔር ኣምላኽ ጸጋ ብዲበ ጸጋ ይጸግኻ። ካብዚ ንላዕሊ ድማ ክንጽበየካ ኢና። ልዕሊ ኩሉ ክንዮታ መጽሓፍ ዝመሰጠኒ ነገር እቲ ናይ ሰበይቲ ሓዉ ዝጋሃሪ ሓፍትና ዝገበረቶ ስድራ ቤታዊ ክንክን ልዕሊ ኩሉ መሲጥኒ። ዝጋሃርያ ሰበይቲ ሓዉ ተስፋ ልደት እያ። ሓፍ ኢላ እንተትረኣያ ከማን ደስ ምበለኒ ንዓይ። ኣይትፈልጥዋን መብዛሕትኹም። እዋ። ንምንታይ? ንሓወይ፣ ንመሓሪ ሓወይ ከም በኹሪ ወዳ መሓሪ ወደይ ኢለ ኣጽውዖ። ኣነ ሓወይ ዝብሎ እምበር መሓሪ ወደይ፣ መሓሪ ሓወይ እዮም ዝብልዎ ደቀይ ከኣ። ሕጂ እዚኣ፣ ኣብዚ ፍሉይ ግዜ፣ ኣብዚ ናይ ክብሩ ግዜኡ፣ ነዛ ንኽበልዕ እኳ ሓይሊ ምስ ወሓደኒ፣ ብኣፍኪ ሓይቕኪ ከብደይ ከተዕንግልኒ፣ ርስሓተይ ጸራሪግኪ ብሕቑፎኺ ኣማሚቕኪ፣ ትንፋስ ንኽመልስ ኪንዮ ሰብ ዝኾንኪ፣ ሓቦን ጽንዓትን ስንቀይ ኣስኒቕኪ፣ ተስፋታተይ ሰማይ የዕሪግኪ፣ ብድሕረይ እናበኸኺ፣ ሻቕሎትን ንብዓትን ብኣይ ከም ንቡር ወሲድኪ፣ ኣብዚ ንኽበጽሕ ካብ ጎነይ ዘይተፈለኺ፣ ማዕረይ እናነባዕኺ በብዝኾንክዎ፣ ሓለፋ ኩሎም ዝኾንኪ ንኹሉ ክገጥሞ፣ ኣይክርስዖን እየ፣ ከመይ ኢለ እሞ እቲ ኩሉ ዝኾንክዮ፣ ገጽ ሰብ ንኸይጥምት ዘስተዋጻእክዮ። ዝጎመይ ዓለመይ፣ ሕጂ ግን ከምቲ ትሓስብዮን ትብህግዮን መሓሪ ክኾነልኪ፣ ዕጡቕ ሰብኣይ ኮይነ ስረይ ከርእየኪ፣ ኣምላኽ ይሓግዘኒ እሞ ኣብ ካሕሳኺ ክውዕል፣ ኣነ እውን ካብ ሕጂ ግቡአይ ክገብር። እግዚኣብሔር ዝገበራ መዓልቲ እዚኣ እያ እሞ ደስ ይበለና። ኣምላኽና ዝሃበና ናይ ንስሓ ግዜ እዚኣ እያ እሞ ደስ ይበለና፣ ደስ ይበለና። Mary Entertainment and Video Production.